إذاعة إيرينا، صوت مستقل لإريتريا. زي دمت أربع رنتيو نقحت التكبار معرزة تامرت ترمس حيلين مفتار قحقح زوفرت عرب حارنت مركوس هزباونت عرب حارنت مركوس هزباونت عرب حارنت كنيت مزمورة نود عاونت أباي تازلو هي وقوننت مقال حكي معد آبركي عربي حارنت ناي تصفى سمكي عربي حارنت. سلام زخبركم تخطتلتي مدب عرب حارنت هابريدي إرنا كما يكنيكم نلو من بار كم توترو حمس نغربو مدب عرب حارنت هابريدو إرنا حيزنا لكم قريبنا لنا إزي ناي لومي مدب نتي أبز حلفة سومن زتتصنبله إسران مبل 34 معالتنا تسنة إيرترا مخنيات كيرو ناي إيرترا مرحي إسياس أفورك زقربو مدره نعو ترجم ويدماناتو تنتنا كنا قرب كنفتنينا لزنا لهم مدب مس حونا إسياس أفور إسياس سيوم كوينا هنا كنا قربو سلازي نمكتالكم أعدم. alright ما حوجزا يا خميت غني إساس أفور قتل لنا هذا اللي خا أو ترى أزماديهم مثلاً قربتيهم وصدرا تالي الوم ريخا إساس يلونا هو بزخونة كما يكأنهم تخطاتل مدبنا بزز لهم وصلنا يكأنهم كتكونوا تسفى نقبر هو اسكمو خميس لو جزانا يلوم مدب. alright مو إسو تسفى قبرنا تي زنبرة مدرسة ميخا يخدكون درجات مدرسة بنتهات بلو بأمريكا أوروبا شفافة بلو أبا أمريكا زلو عقبتات أوروبا تنقفتات اسمع بلو شو ناب سودان كاب سودان ناب إثيوبيا كاب إثيوبيا أبتي مودة درجة بزعبا إيرتران إشي تزاريبي يونت مدر زمزيمومو أجي سلامتاي مسلك بتزامد خري يقول له خدمة أبزلوا معمت بمنجستي أمريكان بتي بريزنت ترامب عندنا صحفنا وتصاقدنا أمريكا كمزي بوزيتيفز مثل ملقتن يرو سوقن درجة تقدم دروسي بأمريكا بمخصاصي جميرومو كم تتبقى سيتبل و تايمونا إساس كل جزء خمتنا إحنا خم بفلاي كم عرب حرنت نبلو أب سلام زنبر السب كم زي كوني كل جزء بقى نعي نهزب إرترا كتقع زدليو نهزب إرترا كدوم سوس زدليو نهزب إرترا ندحريت كمال سوس زدليو ألو أنصارنا زقوم اللو ندابلكا هو تتايو زي مسقل عرفتي كمان نزارب نيرناس وأزل صحفسي دي صحفو اللودة ولا إساسي بعلو صحفو إلا نزارب نيرنامو እንደዚ ካልእ ሰብ ክጽሕፎ ዝኽእል ደሎ ኮይኑ ይስማዓንን ብወገነይ ዋላ ዳርጋ ኩላህና እውን ኣብ ከምኡ ዓይነት መደምደምታ ኢና በፂሕና ምክንያቱ እዚ መበል ናይ 34 ናይ ነፃነት ኤርትራ ተባሂልካ ዝቐረብ ጽሑፍ ተኮይኑስ ወቅቲ መጀመርያ ብዛዕባ ኤርትራ ኢኻ ክትዛረብ ዘለካ ድሓን ሕራይ ዋላ ብዛዕባ ኣሜሪካ ተዛሪቡ ንበሎ እሞ ልዕሊ ፍርቂ መደረ ብዛዕባ ኣሜሪካ እዩ ነይሩ ህዝቢ ኤርትራ ዝኸፈሎ መስዋዕቲ ህዝቢ ኤርትራ ዝኸፈሎ ዋጋ እታ ናጽነት እውን ስለምንታይ እያ ተደልያ ገለ ዝብል ወላ ሓንቲ ነገር ኣይነበረን ገዛኢ እዙሲ ብዝኾነ መልክዕ እንድሕር ሪኢኻዮ ንምንታይ እዩ ነይሩ እዚ ዘረባ ወይ ዝስምዖ መደረ ንምንታይ ነይሩ እንታይ ዕላምኡ ክትብል ቁርቡን መትሓዚ ነበሮን ከምዚ ዳርጋ ለሚድናዮ እንዲና ብፍላይ እዚ ናይ ሎም ዓመት ከዓ በቃ ፅቢቑ ፍሉይ ዝገብሮ ማለት እዩ በቲ ሓደ ጽምዶ እንዳተባሃለ እንዳተዛረበ ከሎ ጽምዶ ትብል ቃል እውን ኣይተጠቐመን ከም ቃል ካብኡ ሓሊፉ እውን እቲ ብትግራይ ዝተፈፀመ ግፍዕታት በቃ ዳርጋ የቕሬታ ይብለሉን እየ ኢሉ ብሓፂሩ ሕጂ ዋ እሞ እንታይ ዓይነት ሸቶ ንኸሃርም እዩ እዚ ቃል ኣስሚዕዎ ክትብል ከለኻ
ولا حنتي حدا بتوعي أمره ده حاسب سب كقربو أي كأني خمسة عينات كستاي زيتي إساس نوح جيزون دبهال بقى تأمرون تعيد سر حساب كم زي كونه زرئي ويزبريه كم كله جزء جن نهز بإرترا ولا حنتي سؤال كاتا أقول تسفات تزي كوينو خمسة خنقبرينا خمسة خنسرحينا تزي كوينو ولا حنتي زي جبت نقرون أي أغربين مو تايمون إذا ناتو زربا درجة عسران كلتن ندحلي جيرو عسر تحمشة عسر شو تشتغل أمريكا حليفو كاو ناب السودان كيدو خمس بالكاو كاو ناب إثيوبيا مسكدس درجة ملعلم أدي يونتا إرترا تنكفها بلوا مالتي ومحنسس ما أدي تزي كوينو جن ولا حنت نقر بزعبا إرتراي تزاربن مو ناي بحكي حدا طعي أمرو زلو سب زقربو مدري كونن ببولكو أنا بوغني هو هجي أنا انتاي صبغ الله خابت زبالكايو أب مالزي أب تزامادي كنزارب كلنا ناي ترامب بوليسي درجة إيساس انتها كل جزء تنين زبلة بزعم أمريكا درجة نعوز مساسلي مش على كبها لايسي مس إساسي أجري مثل زي USAID قلملتات أب عالم من داخلنا حيالات كونية بلنان عالم دلها تكبر قرفوان إحنا بزعمها قرنا زقد سنة قلت بالحجي كم كنت إذا حسب زلكم مسيركا إساس كم راح نفع ده زغون نيروس نزون كبزبزو لو مقال نيرو أكندي ألوتها وزقنا سئل كان مشان كان نحبر سرح زي عدم نترام ترجمهم تيبو موسيا كتسلالي نو هجس اتي انت اي زبلكا نجر يزدلي ولا نعوق حق جزء بس ناتو ايديا السما مع ناي امريكا سرعه متيون اي ثينك تمليسو خباسي مسومه جيسي I was surprised about that كريئة قلوق بفلاي مزي زلونا نايكرنا أفريقيا خونتات ترامب دما بزغرة باقزين ميدل إيست بتسيحو إساسون مسعود عرب قرب ناي مكررابن زيادة مشان لك نبسعود عرب صوص قاع زلو مثلا نمو حجي نسوتات تطريمس قال له قبر خون زبل نيرمو قل اتي بزعو أمريكا زمسو مدرة درجة كابكم متعشم زرحاقي زمثل هو تزبل كاي بفلاي كأناي ترامب بحري دفلت سب ترامب سي خطنقدو بقى صبق اللها قال اختبلو مسوق خونكا تسقيعكا تزليكا نقركا وختوسد كوم عينتات يوم بزحات هاقرا زتقومو زلو بنصارو إسياس قن ولا حانت ترامب قون متقلو عبا علامة حيزو تبقيسو له تعلامو قن دارقا مريت زتكبر أيكونن زعينوتو ملأختتات چاينا قديماتو لا چاينا بفلاين ترامب خاسي زقدم كايو زخابا خبلت انتيل كاس بقى انصارو يخطخون دلها خمس بالكايا ترجمهم تيبا موزس يسياس كتقفا اللو يلو عوال برقيدنا حمد يخون ترامبون مالتيو You never know هو حجسي انتاي تعلامو انتاي وشتو خارم دلي بتعمي إلى شقر قرب ولا بتوش تطويل كاطري أخول خاون عمون زقرباني راها زغنت كستاي كمزي حارة حزب عالم دولاها الله تايا تحارة حزب عالم من دقي أي تردع كانيا نحن على أمريكا تتصرف كاوناوس بنتسانت ننورلو زلنا كلاتنا إنا مالتي وبزح يرترابزس بنتسانت وزنبر سبي تايدا مون أمريكا نتصرف كان أي بوليسنا أمريكا ندا قواشش كاس حارة حزب عالم دا مو منيمو أبي يرترازلو ديو حارة زلو حزبي مالت كم تاخد جمهور كله مالتي دي هو ترديني هو زي أشكال ليويا ادخال حدا انتاي مالسي كم الزاربي إلى زي حسب زلو غستاي مسلكا غلط وكف هوان معلتنا سنت كما تقول له خمية راوي اسمعك قال نقرا له مس زلو قناتات رئيخا دما ندحريت قلتكا خم تمت ወይ ድማ ብዛዕባ እዚ ማዓልትና ፅነት ስቁርብ ደቂቕ ኢልካ ንክትሓስብ ዝገብረካ ኩነታት እዩ ዘሎ እዚ ናይ ሃገርና ሕጂ ኣብዚ እዚ ናፅነት ናይ ኤርትራ ሲ በቃ ክበዓል ከማን የብሉን እዚ ናፅነት ናይ ኤርትራ ሲ በቃ ብኻ ዝብል ኣሎ እሞ ኣብዚ ከመይ ከም ዓርቢ ሓርነት እንታይ እዩ ትርኢቶ هو ريخاب زيا كم عرب حرنت نحناتي أبدق زلو
بفلاي أوش تزول قرب بتناتو خستايك بقطتا تسمعيتات كتقول قرب شجر دي مغنياتو مثال ساي أكال قلت رخبو يقول لها ندقس لزلنا مالتي تدقس له جن نبعلو خمانتي ناي هقدف زقبر دولو بعلاتي لو ما عمت بفلاي تصبيق وحيد له مالتي كاب عامي عمل بتزامادي بقلن شاطيرهم بزح سبا متيوم نيروم يم لو ما عمت جن بايتا زبيت إيزولو مغنياتو حجي غا تاتصمدو تبلون بزح حسابات دي تردعتهم على maybe كابز ناي مدر ناي ولك ملاخي قال خن سمعينا يلوم بتصبي سواتو نيروم يم بنصارو جن ولا حنتي بلن ፍላይ ከዓ ብትግራዎት ወይ ናይ ኢትዮጵያ ዜጋ ኮይኖም ኣብ ትግራይ ዝቕመጡ ተጋሩ ከዓኒ ፅፊዒቲ ነይሩ ማለት እዩ ፅምዶ ሕራይ እስኪ ድሓን ገለ ዝበሉ ቁሩብ ተስፋ ዝገበሩ ነይሮም እንዲኦም ንዕኦም ከማን እዚ ኩሉ ተፈፀመ ግፍዒ በቃ ወላ ሓንቲ ክስታይ ኣይገበሮን ከምዚ ቅሬታ ንሓተሉ ነገርሲ የለን ኢሉ ሕጂ እዚ በቃ ፅፊዒቲ ማለት እዩ ሕጂቶም ገሊኦም ከዓ ደገፍቲ ናይቲ ስርዓት ዝነበሩ እውን ዋ እሞ ምስ ተጋሩ ዝኩሉ ዓመታት ኣባኢስካናሲ ሕጂ ስኻ እንድሕር ትተዓረቕ ኣለኻ ንሕና ዳ ምስቶም ኣሕዋትና ኤርትራውያን ዘይንዕረቐሎ ምክንያት እንታይ ኣሎ እዮም ዝብሉ ዘለዉ ሕጂ ብቲ ውሽጦም ቶም ህግደፍ ዓብዪ ፍልሊ ዘጋጠመሉ እዛ ዝሓለፈት ጉንበት 24 በቃ ፀቢቓ ከፋፊላቶም እያ ንዕኦም ማለት እዩ ንሕና ብደለይቲ ፍትሒ ኩሉ ግዜ ንብሎ ካብ ነዊሕ እዋን هو زي قنبت 24 تدخل من اسي تسوعلو عدمه نسنتو زخفللو نزي نايقدن كتكحدو يبلكان علامه ግን አይሐረመን ወላ ሕጂና ኣብነት ገዛይ ነፃ ኤርትራ ላ ኤርትራ ትበሃል ሃገር ኣላ በሃል ሞ ዋዛ ኤርትራ ትበሃል ሃገር ግን ኢሳያስ አፈወርቂ ዝውንና ሃገር ያዘላትና ሕጂ እዚ ከመይ ጌርካ ኢኻ ምኽተውዕሎ እቲ ተጋዳላይ ተሰውአ ፍረ መስዋዕቱ ዘይርኤላ እቲ ተጋዳላይ ብሰላም ዝኣተወ ድሰንከለዲ ወይ ብጥዕንኡ ዝኣተወ ወይ ብዘይ መስከል ስንክልና ዝኣተወ ኣብ ደገ ምሳና ተሰዲዱ ዘለሉ እዋን እዩ እቲ ዝወለደ ውልዱ ዘይዕበየሉ ዘሎ እዋን እዩ ሕጂ ኣብ ከምዚ ገለ እዋናት ከምቲ ዝክሮ ገዛኢ በቃ ነፃነት ኣሎ ግን ሓርነት እዩ ዘየለውን ንብል ነርና ሕጂ ግን እቲ ነፃነቱ ናብ ሕቶ ምልክት ይኣትዩ ዘሎ ምክንያቱ ካብታ ዘለኻያ ቦታ ናብ ሓንቲ ቦታ ክትካየድ እውን ብመንቀሳቐሲ ኢኻ ትካየድ ዋ ዓድኻ እንድሕር እቲ መሬት ነፃ ኮይኑሲ ብቲ መሬትካ ከማን ከም ነፃ ክትኮሮ ዘይትኽእል ከም ነፃ ክትሓርሶ ዘይትኽእል ከም ነፃ መሬት ዓሳ ክትገፈሉ ዘይትኽእል እንድሕር ኮይኑስ ዋ እንታይ እዩ ደኣ ሞ ነፃ ወፂእ ትማሊ ኢትዮጵያውያን ንበሃል ነርና ሎሚ ኤርትራውያን ንበሃል ኣለና ግን ስትል ኣብ ደገ ኢና ሰፊርና ዘለና እቲ ዜግነት ሃሊካ ኣብ ደገ ሰብ ምስ ፋርሲ እንታይ መለስ ኣለዎ ዝብል እውን ብዙሕ ሰብ ኣሎ ማለት እዩ ሕጂ ንሕና ከም ዓርቢ ሓርነት ዋ እዚ ኩሉ ዝበሃል ደሎስ እንታይ እዩ እሞ ኢልና ኢና ናብቲ ህዝቢ ነቕርቦ ዘለና ብፍላይ ከዓ ነቲ ኣብ ውሽጢ ኤርትራ ዘሎ ሰማዒና ማለት እዩ ሕጂ ንሕር ከምዚ ኮይኑ ምናልባት ቁርበን ወሓኸ ይህሉ እዚኣ ካሕፅራ እቲ ኩሉ መስዋዕቲ እቲ ኩሉ ገደልን መስገደልን ኣብ ሕቶ ምልክት እዩ ኣትዩ ዘሎ ማለት እዩ ምክንያቱ እዚ ኩሉ ተጋዲልካ እንድሕር ከም ሰብካ ትስደድ ኮንካ ኣብ ደገስ ዋኔ ናይ ነፃነት ኢኻ ዳኣ ምኽተብዕል ሕጂ ንሕና ቅድሚ ሕጂ ከምቲ ትፈልጦ ዋላ እዚ ናይ መንእሰያት ማሕበር ኢልና ክንገብር ከለና እውን እንታይና ንገብር ነርና ኣስተምሃሮ ብምውሃብ ሰባት ብምንቕቓሕ ክንዝክሮ እቲ መዓልቲ እዚ ከማ ንገብሮ ዘለና ነቶም ዝተሰውኡ ነቶም ዝሰንከሉ ነቶም ንእስነቶም ዝወፈዩ ንዓኣቶምን እንተወሓደስ ክብሪ ግብኦም እዩ ምክንያቱ እቲ ዝግባእ ስለ ዝኸፈሉ ዝተሰውአ ሕጂ ንዓነ ሓርነት ከምፃልና ይክእልኒ ተሰውአ ነታ መሬት ተሰዊኡ ነቲ ፀላእ እውን ኣባሪሩ እዩ ተሰውአ ሰብ ካብ ዝላዕለ ወላ ሓንቲ ክገብረልካ ይክእል እዩ ትሰንከለ ካብ ዝላዕለ ክገብረልካ ይክእልኒ እቶም ብሂወት ዘለና ግን ኩላና እቶም ምዕባይና ናባና እቲ ሸኸም ገዲፎሞ ንሕና ናብቶም መናእስ ኣሕዋትና ገዲፍናዮ እቶም መናእስና ኣሕዋትና ናብቶም ንኣሽቱ ገዲፎሞ ሕጂ ናብቶም ገና ብሕጂ ኣብ ዓሰርተታት ዘለዎ ዕድመ ናብኦም እቲ ፀገም ገዲፍናዮ ወፂና ኣለና ማለት እዩ ደገሞ ሕጂ በቃ ብጣዕሚ እቲ ነፃነት እውን ኣብ ሕቶ ምልክት እቲ ሓርነት ጥራሕ ደይኮነስ እቲ ነፃነት እውን በቃ ኣብ ሕቶ ምልክት ተኣትወሉ እዋን እዩ ክንብል ንኽእል ኢና እወ ከምኡ ዘብል ኩነታት እዩ የግዳስ እንታይ እዩ ዜርካ ዝብሎ እቲ ከምቲ ዝበልካዮ ምሽ ሓደ ነገር ታሪክ ትውከስ ተወኪስካ ድማ
እንታይ ክገብር ኣለኒ ዝብል እቲ እንታይ እዩ እቲ ዓቐኑ ዝሓለፎ ፈንጠዝያ ዓቐኑ ዝሓለፎ ጎይላ ዓቐኑ ዝሓለፎ ሳዕስዒት ብዙሕ ምዝ ዘሎ ሕጂ ኩነታት ናይ ዓድና ዝዳረግ ማለት ዝመጣጠን ኣይኮነን እንተቲ ነቲ ዕለት እናዘከርካ ከምዚ ሕጂ ንገብሮ ዘለና ነው ከምዚ ክትብሎ ፀናሕካ ነዚ ዲና ተጋዲልና ነዚ ዲና ሰንኪልና ነዚ ዲና ክትብል ኣትሊስት ዝገብረካ መዓልቲ ክኸውን ኣሎ ባህላየ ካብኡ እንታይ እዩ እቲ ካልእ ኢሳያስ ኣብቲ መደርኡ ትንክፍ ዘበሎ ጥራይ ዘይኮነስ ከምቲ ካልኣይ ዛዕባ ወይ ሳልሳይ ዛዕባ ዘቕረቦ እዚ ኩነታት ናይ ኢትዮጵያን ኤርትራን እዩ ዳርጋ ብግሁድ እዩ ማለት ሲ እንታይ እዩ ሰልፊ ብልፅግና ጃንዳ ብልፅግና እጌስ እሲ በቃ ናይ ወከልትና ወከልቲ ተባሂሉ ላዕልን ታሕትን ይብል ኣሎ ኣፅዋሪ ጓርት ኣሎ ወዘተረፈ ይብል ነይሩ ማለት እዩ እንደገና ኣብኡ እውን እቲ ናይ ሰማውያን ኩሽ ሕንቀል ወዘተ እዚ ከመይ ትርድኦ ኣብዚ ርእይቶኻ እንታይ እዩ do you think ኤርትራን ኢትዮጵያን ስናብ ኩናት ከምራሓየን ትብል ወላስ ከመይ እዩ ኢሳያስ መቸም ከምቲ ትፈልጦ እንድሕር ኣብ ስልጣን ክነብር ኮይኑ ክተኳተኳ ኣለዎ ኩናት ክገብር ኣለዎ ወላ እታ 2018 ምስ ኣብይ ዝገበራ ስምምዕ እንድሕር ኢኻያስ በቃ ድሉ ከም ዘይኮነ ንሰላምሲ ወያነ ጌም ኦቨር ኢሉ ማለት እዩ እዚ ኩሉ ተስፋ ዝተዋሂብዎ ቦርደርና ክሕፀፅ ክኸውን እዩ ሰላም ምስ ኢትዮጵያ ክመፅእ ተባሂሉ ሰብ ተስፋ ገይሩሉ ዝነበረ እዋን እሱ ግን ጌም ኢዝ ኦቨር ዝብል ዘረባ እዩ ተዛሪቡ ማለት እዩ ሕጂ ከዓ ረእዮ መፅኡ እዚ ናይ ኩሽ ዶ ናይ ገለ ክልዕል ከሎ ምናልባት ንኩሉ ሰብ ክበርሃሉ ሲ ንሕና ኤርትራውያን ተጋሩ ኣምሓሩ ብሓንሳብ ኣለና ኣንጻር ናይ ኦሮሞ ሓይሊ ተዳሊና ኣለና እዩ ዘስምዕ ተኦሮሞ ንዓና ክጥፍእ እዳሎ ኣሎ መሳርያታት ገዛእ ኣሎ ምስ ተፈላለየ ሃገራት ክስታይ ኮይኑ ሽርክነት ፈጢሩ ንዓና ክሃርም እዳሎ ኣሎ በቃ ዝታት ግን ንሕና ዝዓጠና ኣይኮነን እዚኣ እንድሕር ዘኪርካያ ልክዕ ከምቲ 99 ዝገብሮ ነበረ ወያነ ካብ መጋዝን እንዳርኣየት ትሽምት ኣላ ዶ ገለ ዶ ንሕና እንድሕር ካብ ባድመ ወፂና ፀሓይ ኣይትበርቕን እያ ማለት እያ ዶ ገለ መለ ዝበሎ ልክዕ ከምኡ ዓይነት ዘረባ እዩ ዝስምዕ ዘሎ ሕጂ እውን በቃ ይሽመት ኣሎ የብል ኣሎ ንሕና ግን ነቲ ናይ ሓይሊ ኦሮሞ ንምህራም ንዳሎ ኣለና እዚ ዓይነቱ እዩ ከም ንፈልጦ ናይ ኣምሓራ ሓይሊ ብዙሓት ኣብ ኤርትራ ሰልጢኖም እዮም ብዙሓት ሰልጢኖም ናብ ኢትዮጵያ ከይዶም እዮም ሕጂ ከዓ በዚ ፅምዶ ዘሎ ከዓ ብውሽጢ እንታይ ዓይነት ርክባት ትግበር ኣሎ እንታይ ዓይነት ኣካያይዳ ይኸይድ ኣሎ ምስቲ ናይ ወያነ ሓይሊ ኣፀቢቕና ንፈልጦ ነገር የለን ግን ዘረባታት ብኩሉ ንሰምዖ ዘለና ግን በቃ ንሕና ብሓንሳብ ኮይና ፅምዶ እውን ኢሎም ኣለዉ ብዓብኡ በቲ ናይ ኢሳያስ ቃል ወሃቦ ኮይኑ ዘሎ ኣወል ስዒድ በቲ ናይ ትግራዋት እውን ከምኡ በቃ ስታሊን እውን ከምኡ ስመራእቲ ኣሎ እሱን ንኢሳያስ በቃ ዳርጋ ትዝነበረ ገበን ንሕደገሉ ዝዓይነቱ ባህላ እዩ ማለት እዩ ኢሳያስ ሕደጉለ ኣይበለን ኣነ ሕጉስ እየ እዩ ዝብል ዘሎ ግን ንሕደገሉ ትበደል ሕጂ ግን በቃ ካልእ ፃላ ኣለና ዝዓይነቱ ዘረባታት ዝዛረቡ ኣለዉ ሕጂ እዚ ኩሉ ክትሪኦ ከለካ ገዛኢ ምስቲ ምድላዋት ዝግበር ዘሎ ናይ ኤርትራ ሰራዊት ምስ ኩሉ መካናይዝድ ብርጌዱን ገለን ብዓሰብ ክሳዕ ዓንቆሩ በፂሑ ዓጢቑ ከም ዘሎ እዩ ዝስማዕ ዘሎ ሕጂ እዚ ኩሉ ክትሪኦ ከለካ በቃ ኢሳያስ ገና ደም መንእሰያት ኤርትራውያን ኣይፀገበን ንኩናት ዝዳሎ ዘሎ እዩ ድመስል እሞ ንሕና ኢና በቃ ክንደይ ግዜ ኢና ሞ ክንግራህ ክንደይ ግዜ ኢና ኣሕዋትና ደቅና ክንህብ ንሕና ከም ኤርትራውያን እዚ ነቂሕና እቲ ሓደን እንኮን ፀላኢ ህዝቢ ኤርትራ ዝኾነ ኢሳያስ ናብኡ ኢና ክነቕንዕ ዘለና ተዘይኮይኑ ግን ዘይተርፍ እዩ ኩናት ማለት እዩ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ወህል ኣባጅጎ ይሓልወና እዩ ዝበሃል ህዝቢ ኤርትራን ህዝቢ ኢትዮጵያን ካብ ዓመት መፀ ዝእወጅ ኩናት ዝገላገለሉ ግዜ ብንቕሓትን ካብ ክልቲኡ ወገን ብምትሕብባርን ሆፕፉሊ ደው ይብል ይኸውን ግን ኣብዚ እንታይ እዩ እቲ ሓደ ባእታ
ኮይኑ ዝረኣየኒ ዘሎ እዚ ናይ ትግራይ ኩነታት እውን ብተዘዋዋሪ መገዲ ክትብሎ ትኽእል ኢኻ ወላ ብቐጥታ እውን ነዚ ኩናት ወይ ኣብ ምዕራብ ወይ ኣብ ምጅማር ወይ ከዓ ከይተጀመረ ዶ ኣብ ምባል ተራ ክፃወት ይኽእል እዩ እዚ ዝኸይድ ዘሎ ፅምዶሲ ፅምዶ ንበሎ ዝበሃል ዘሎስ ከመይ ይመስለካ ነዚ ኩናት ንክጓሃር ከም ምክንያት ክኾኖ ይህሉ ዶ ትብሎ? هو مو زناي صمدو ጉዳይ ብዙሕ ኣዘራራቢት እንዲ ኣደላ ናይ ወያነ ወገን ነብሶም ንኸድሕኑ ዝወስዶ ዘሎ ስጉምቲ እምበር ንኢሳያስ ኣሚኖም ኣይኮነን 360 ካልኣይ ዲግሪ ካልኣይ ግዜ ክንክበብ ኣይኮናን ንሕና ነዚ ካብዚ መዋፅኦ ክንፈጥር ተኮይና እቲ ኣብ ኢሳያስን መጀመርያ ዝገበርዎ ሶም እቲ ናይ ውዕል ፕሬቶርያ ክፍርሙ ከለዉ ንኢሳያስን ኣብን ምባእሲ ነይሩ ኣብኡ ከዓ ተዓዊቶም ማለት እዩ ኢሳያስን ኣብን ተባኢሶም ሕጂ ተቐፃሊ ናቶም ክገብርዎ ዝኽእሉ ከዓ ነብሶም ከድሕኑ ተኮይኖም ከዓ እንተወሓደ ንኢሳያስ ናብ ኩናት ምስኦም ኣብዘይኣትወሉ ኣጋጣሚ ምፍጣር እዩ እዚ ከዓ ተዓወቱ መስሉ ማለት እዩ እዚ ግን በቲ ኣብይ ክገብሮ ዝሓስብ ዘሎ በቲ ኣብ ዝደልዮ ዘሎ ከዓ ኣብ ከዓ ጎብለል ናይቲ ከባቢ ኮይኑ ክነብር እዩ ዝደሊ እንድሕር ወያነ ጎብለል ክኸውን ዘይተፍቅደሉ እንተኮይና ምስ ኤርትራ ተሻሪኻ እንድሕር እዚ ሕልሙ ክትዓፅፎ እንተኮይና ነዚ ሕልሙ እዚ ከተግብር ስኻ እቲ ዝመስሎ ውሳነ ክውስን እዩ ማለት እዩ ሕጂ ብዚ ወያነ ክንዲ ናብ ኩናት እንደገና ንምጉሃር ክስታይ ምግባር እሶም እቲ ኩናት ርእዮም እዮም እቲ ምፍሳስ ርእዮም እዮም ብፍላይ ከዓ ህዝቢ ትግራይ እዚ ዘይበሃል መስገደል ሓሊፍ እዩ ዘይበሃል ሰቃቂ ዝኾነ ነገራት ርኢዩ ዘን ዝሓለፋ ሒደት ዓመታት እዚ ካልኣይ ግዜ ንኸይድገም እሶም ለቢሞም ኢትዮጵያውያን እዮም ከም ኢትዮጵያውያን ኣብቲ ውዕል ፕሪቶርያ ተሰማሚዖም ክትግበረሉ ዝኽእል መገዲኦም ዳኣ ክናድዩ ዘለዎ እምበር ምስ ኢሳያስ ካልእ ፃሕታሪ ኩናት ፅምዲ ገይሮም እቲ ፅምዶ ከዓ ናብ ኩናት ዘፅምድ ተዘይኮይኑ ናብ ሰላም ኣይኮነን ምክንያቱ ኢሳያስ ንሰላም ድዝምር ሰብ ኣይኮነን 34 ዓመት ርኢና ኢና ቅድሚኡ እውን ጀብሃን ሻዕብያን ተባሂሉ ኣብ መንጎ ኣሕዋት እውን ክንደይ ደም ንኽፈስስ ዝገበረ ሰብኣይ እዩ ደም ኣሕዋት ክፍስስ ደም ጎረቤት ክፍስስ ወላ ሓንቲ ምንም ነገር ክስታይ ዘይመስሎ ሰብ ስለ ዝኾነ እዚ ፅምዶ እዚ ፅምዶ ናይ ኩናት እዩ እሞ ብፍላይ ብውድብ ወያነ ሓርነት ትግራይ እዚ ክሕሰበሉ ኣለዎ እሶም ንዕኦም መፃምዶም ትኸውን እቲ ንፍትሒ ዝቃለስ ዘሎ ኤርትራዊ እሲኡ ክኸውን ደሎ እቲ ሕርያናቶም እሲኡ ክኸውን ደሎ ምስኡ ከመይ ጌርካ ተሓጋጊዝካ ምስኡ ከመይ ጌርካ ይህን ተባሂልካ ዕድመ ኢሳያስ ተሕፅር ዕድመ ኢሳያስ ሕፂርካ ሓንሳብ እናሓዋሩን ካብ ደቡብ ዝመፅእ ወይ ካብ ኤርትራ ዝመፅእ ስግኣት ምእላይ ካብ ኤርትራ ዝመፅእ ስግኣት ተዓልዮ እሞ ብሰሜን ዝመፅእ ስግኣት ክህልዎም ስለ ዘይክእል ኣብዝታት ኣብ ምስራሕ ዳ ግዜኦም ከጥፍኡ ኣለዎ እምበር ምስ ኢሳያስ ተፃሚድካ ናብ ኩናት ተዘይኮይኑ ናብ ካልእ ኣይኮነን እሞ ብወገነይ እዚኣ ክብል ደሊ ኣብኣ ከለካ ግን ኣብቲ ናይ ምብዓል ሜይቢ እቲ ገለ ካብ ደገ ዝወፀ ድዩ ወይ ኣብቲ ኢሳያስ ኣፈወርቂ ዝዛረቦ ዝነበረ ዘረባታት ገለ ዝነበረ ስምዒታት ሜይቢ ቁታት ናስኻን ርኢቶኻ ተተቐምጥ ፅቡቅ ነይሩ ኣነስ ኣብቲ ምብዓል ከም ዝብለካ እንድዩ እቲ እንታይ እዩ ማለተይሲ ንዓይ ሕጂ እዚ 24 ጉንበሲ ኢሳያስ እዋ ዳርጋ መዓልቲ ጥምቀት ኣይገለኒ እዮ ካብ ዕሎስ ደስ ምበለኒ ማለት እዩ ከበሮ ሓምሓም እንዳሃሮም ክገለመለ ግን እቲ ዘሎ ኩነታት ናይ ኤርትራ ከዓ ከምኡ ዘብል ኣይኮነን ሕጂ እንታይ ግን ከም ሰብሲ ካሊእ ትረፍ 364 መዓልቲ ብዛዕባ ዓመት ርኢኻ ድሓን ሸለል ኢልካ ግን ኣብዚ ከምዚ ዕለታት ግን ዕትብ ኢልካ ንክትሓስብ እንታይ ክኸውን ይኽእል እንታይ ኮን ተገበርና ሓሽ ንኸብለካ እቲ ጥቀመሉ ዕለት ጌርና ክንወስዶ ኣለና ዝብል ርድኢት እዩ ዘለኒ ካልእ ኣብቲ ናይ እንታይ እዩ ኣብቲ ፅምዶ ኣብ ምሽ እዚ እንታይ እሞ ዝበሃል እዚ ቤዚክስ ናይ እንታይ እዩ ናይ ፖለቲካ ሲ ቀዋሚ ፀላኢ የለን ቀዋሚ ፈታውን የለን ከከም ረብሓኻ ምስራሕ እዩ ዘሎ ማለት እዩ ሕጂ
ኦፍ ኮርስ ኣብ ትግራይ ዘሎ ኩነታት ወያነ ከም ዘርብሖም ገይሮም ነቲ ንህዝቢ ትግራይን ንዕኦምን ዘርብሕ ኣካይዳ ገይሮም ምስ ኢሳያስ ከመሓዘው ኣይ ቲንክ ቅቡል እዩ ክትብሎ ትኽእል ኢኻ ማለት እዩ በትናቶም ካልኩሌሽን ህዝቢ ኤርትራ ግን ሲ እንታይ ክረብሕ ሕጂ ሓደ ነገር ናይዚ ኩናት እንተ ደኣ ዝፅምዶ ከምዚ ዘለዎ ቀፂሉ እሞ ለትሰይ ፅቡቅ ናይ ታሪክ ኣጋጣሚ ኮይኑ ኩናት ደው ከብል ተኽኢሉ ሓደ ፅቡቅ ነገር ኢለ ይሓስብ ማለት እየ ንኣብይ እንተ ደኣ ቁርብ ከህድኦ እንተ ደኣ ክልቲኦም ፅልኦም ኣወጊዶም ኣፃረይ ፀሚዶም ሲ በቃ እዚ ጎብለል ኮይነ ናይ ምንባር ሕልመይ ኣይክሰልጥን እዩ ስለዚ ናብ ዝጥዕመኒ ክገይሽ ወይ ከዓ ናብ ዝጥዕመኒ ክኸይድ ኢሉ ይሓስብ ይኸውን ይብል ማለት እየ ካልእ ብወገን ኢትዮጵያ ክሪኦ ከለኹ ብወገን ተጋሩ ብፍላይ ክሪኦ ከለኹ እንታይ እዩ ዘሎ እንተ ደኣ ምስ ኤርትራ ኣብዚ ሰዓት እዚ ዝነበረና ኩሉ ኣብ ርእሰና ዝወረደ በደላት ንጎኒ ገዲፍና ሓቢርና ክንሰርሕ ዘዘይክኢልናስ ዳርጋ ከም እንታይ እዮም ዝብሎ ብሄራዊ ረብሓናን ጥቕምናንስ በቃ ዳርጋ ሓንሳብና ሓዋርን ክንስእኖ ኢና ዝብላሉ ሕጂ ኣብ ከምዚ ኩነታት ምስቲ ኤርትራ ድማ እወ ኣብይ በቃ ደሊብሎ ቴክኖሎጂ ሽምት ኣለኹም ዝልክዕ ናይ ካልኣይ ወራር ሓቀይ ስኾይ ገለመልታት ካብ መጋዚን ዝበልካዮ ሕጂ ኣብይ ካኹም እናገበረ ብኣንፃሩ ኢሳያስ ከዓ ዋላ ሓደ ይገብር እንተዘይሃልዩ ኮይኑ ኦፍኮርስ ተመክሮ ኣሎ ካብቲ ተመክሮቲ ፍርሒ ኣሎ ክሰዓር ንኽእል ኢና ነው ብተዓፃፃፊ ናይ ቴክኖሎጂ ብተዓፃፃፊ ናይ ዓቕሚ ሰራዊት ኣብ ሕማቅ ኩነታት ክንኣቱ ንኽእል ኢና ስለዚ ምስ ተጋሩ ኣይ ቲንክ በቃ ሓንሳብን ሓዋርን ሓቢርና ንስራሕ እሞ ንዘለና ናይ ፖለቲካ ፍልልይ ድሕርና ንርክበሉ ድሕርና ንዘራረበሉ ዝብሉ ዘሎ ኮይኑ ይስማዓኒ ማለት እየ ሕጂ እዚ ናይ ክልቲኦም ንህዝቢ ኤርትራ ይጠቅም ድዩ ገለ ጥቕሚ ይህልዎ ይኸውን ግን ትዝዓበየ ጎኑ እንታይ እቲ ጉድኣቱ ኢሳያስ ሓንሳብና ሓዋርን ስልጣን እንታይ ይገብር ኣሎ ኮንሶሊዴት ይገብር ኣሎ ስልጣን ኣብ ስልጣን ንክፀንሕ ሲ ዕድል ይረክብ ኣሎ ማለት እዩ እቲ ካልእ ፖዘቲቭ ነገር ዝብሎ እንታይ እዩ ካብዚ ክወፅእ ዝኽእል እቲ ኣብ መንጎ ህዝቢ ኤርትራን ህዝቢ ኢትዮጵያን ኣሚን ህዝቢ ትግራይ ብፍላይ ዝነበረ ንዕቐት ምሻለካ ነናሓድሕድካ ብበኣሉታ እንታይ ምግባር ኣይገስ ቁርብ ንዕኡ የጥፍኦ ይኸውን ኢለ ይሓስብ ክኸውን ዲ ኣይክኸውን ንሪኦ ጉዳይ ግን እዚ ዳርጋ እንታይ ይገብለኒ ይኽእል ነቲ ደንበ ፍትሒ ወይ ከዓ ነዚ ኣብ ኤርትራ ለውጢ ንከምፅእ ዝቃለስ ዘሎ ኣነ ንስኻ እንደሚርካ ኩነታት ዳርጋ በቃ ካብ ናትና እንታይ እንደኾነ ካብ ናትና ትፅቢታትን ካብ ናትና እንተታትን እናወፀ ኮይኑ ብኣዝዩ ፍጡን ቅልጡፍ ፍጥነት ዝወፅእ ዘሎ ኮይኑ ይስማዓኒ ክብል ደሊ እዩ ኣብዚኣ ግን ገዛኢ እንታይ ዲመሲልካ ንሕና ዋላ ብኤርትራ ጥራሕ ከይተሓፀርና ኣብ ካልእ ዓለማት እንታይ ተገይሩ ክንብል ንኽእል እንዲና ኣብ በዓል ሳውዝ ኣፍሪቃ ተሪኢኻዮ ሰባት እንዳወፁ መድረኽ ከምዚ ተበዲለ ኢሎም እቲ ኣብ ልቦም ዘሎ በቃ ከም እሾኽ ኮይኑ ዝወግኦም ይዛረቡ እሞ ተንፍስዎ እቲ ሓደ ከዓ እወ በቃ እዚ ጌጋ ተገይሩ እዩ ኢሉ ይኣምነሉ ማለት እዩ ሕጂ ብናትና ኣብ ትግራይ ከዓ ኣብ ቅድሚ ዓይኖም ዝተረሸኑ ሰባት ኣለዉ ኣብ ቅድሚ ዓይኖም ዝተዓመፃ ደቂ ኣንስትዮ ኣለዋ እዚ ኩሉ ግፍዒ ዝተፈፀመ ስኢልካ ሽፍን ኣቢልካዮ ፅምዶ ኢልካ ክትከይድ ሜቢ ንሕጂ ንግዚኡ ንእሽተካ ዝኸውን እዚ ግን ዝሓዊ ቁስሊ ይኮነን ኣነ ተበዲለ ከምዚ ዓይነት በደል ኣብ ቅድሚ ርኤስ ስኢለ ደቂሰ ክኸይድ ኣይክእልን ነዊሕ ምክንያቱ ካብ ድቃሰይ እውን ከበራብርኒ እዚ ጉዳይ እዚ ሕጂ ኢሳያስ ከዓ እቲ ሰብ ከምኡ ፅበ ነይሩ በቃ ዝሓለፈ ሓሊፉ ሕጂ ገለመለ ክብል ተፀቢዎ ግን እሱ በንፃሩ በቃ ዝሓለፈ ንቆርዓሉ ታሪክ ኢሉ ሓሊፉ እዋ እንታይ እዩ ንሕበነሉ ዘጣዕሰና ወይ ዘጣዕሰና ነገር የብለን ዝብል እዋ ዘጣዕሰና ነገር የለን ኢሉ እዋ ደቂ ኣንስትዮ ዓሚፅካ ዘይትጣዓስ እንድሕር ኮንካ መንእስያት ቀቲልካ ዘይትጣዓስ ትኾንካ ኣርካናት ዝበሃሉ መራሕቲ ናይ ህዝቢ ዝበሃሉ ብተመልከተለይ ቀቲልካ እንድሕር ዘይትጣዓስ ኮንካ ደኣ እሞ እዋ እቲ ሓደ ኣካል ዝተጎድአኸ ደኣ እሞ ተቆስሉስ ብኸመይ እዩ ክሓዊ ንጅሪኻ እዚ ንግዚኡ ደኣ ምናልባት ክስታይ ክብር ይኽእል ይኸውን እምበር
ንሓዋሩ ዚ መፍትሒ ይኮነን ሕጂ ንሕና ከዓ ምስ ኢትዮጵያ ብዓባያ ምስ ትግራይ ምስ ኩሉ ንሓዋሩ ዝኾን መፍትሒ ኢና ክንናዲ ዘለና ንሓዋሩ እቲ ቁስሊ ንኽሓዊ ብኤርትራውያን እውን ዝቆሰሉ ሰባት ኣለዉ እቲ ኤርትራዊ እውን ቆሲለ ዝብል እሱ እውን ብደንቢ ተሰሚዑ ቁስሉ ክሓውየሉ ዝኽእል መገዲ ንዑ እውን ምድላይ እዩ ሕጂ ድሕሪ ምፅብፃብ ኣይኮነን እዚ ድሕሪ ክትፃባፀብ ጀሚርካ ክስታይ እዩ መፍትሒ እውን መጨረሻ ትረኽበሉኒ ኢኻ ግን እቲ ተጎዲኤ ዝብል ሰብ ተበዲለ ዝብል ሰብ ባይታ ክትፈጥረሉ ኣለካ በደሉ ንክዛረብ ተጎድኦ ነገር ንክዛረብ እሞ መፍትሒ እንታይ ይኹን ኢልካ ሽዑ ትዘራርበሉ ማለት እዩ እሞ ካልእ ግን ገዛኢ ምናልባት ኣብቲ ከባብራ በዓል ዝብል ነበርኩ ብፍላይ ካብ ደገ ዝኸዱ ሰባት እዮም ካብ ደገ ዝኸዱ ሰባት እቲ ቃለ መሕተት ዝገብርዎ ዝነበሩ ኣዝዩ ደደንፀው እዩ እንታይ እዩ ነቲ ብኤርትራ ዘሎ ሰብ ድዮም ደይሓስብ ገይሮም ግን ንሱ ዳ እሞ ኣይ ቲንክ ኢሱ ህዝቢ ኤርትራ ኣይ ቲንክ ማዕረ ክንዱ ብኦም ዝታደል ኣይመስለንና ኣይ ቲንክ ህዝቢ ኤርትራስ ብኦም በዞም ማለት ሲ በዚኣቶም ዝታለል ኣይመስለንና ኣይ ዶንት ኖ ግን ስለምንታይ ማዕረ ክንዱ ምሻለካ ሕሱር ዘረባ ክዛረቡ ወሲኖም ንዕኦም እዩ ግን ህዝቢ ኤርትራ ግን በዚኢታት ዝደናገር ከምኡ እንተዝኸውን ነይሩ ስለምንታይ እዩ ዳርጋሎም ኢኮም ምሻለካ ንደገ ወድዲ ጓሉ ዘይሰደደ ህዝቢ ኤርትራ ሲ የለን ማለት እቲ ምንታይ እዛ ዘላ ኩነታት ናይ ዓድና ፅቡቅ ገይሮም ስለዝፈጥዋ ስለዚ ኣይ ቲንክ ንዓታቶም ብዙሕ በቃ ተኣሽሙ ዘይምግባር ግን ኣነ እንታይ ክመልሰካ ገዛኢ እሱ ጥራሕ ኣይኮነን ምናልባት እውን በቲ ስርዓት ተወደቡ ሰባት እውን ክኾኑ ክእሉ ድዮም ኣብቲ ውሽጢ ወላ ውልቀ መላኺ ኢሳያስ ክዛረብ ከሎስ በቃ እቲ ተስፋ ዝገበርና ኣለናስ ተስፋ ሃፊፉ ክብል ከሎ ምስ ኢትዮጵያ ዝጀመሮ ምስታይ የጣቑዑ ነይሮም ተስፋ እንድሕር ሃፊፉ ኢሎምካ ተስፋ ሲ ከመይ ጌርካ ኢኻ ተሓዝን እዩ ዘለካ ሓፈፈ ተስፋ ደኣ ዋይ በቃ እዛ ተስፋና ሲልካ ኢኻ ክትቆዝም ዝግባኣካ እምበር የጣቑዑ ነይሮም ከምኡታት ዝተፈላለየ ዝግበር ዝነበረ ጣቕዒታት ሲ ዋላ 20 ሰብ ይኹኑ እሞ ንኣብነት ገዛኢ ብዘየገድስ ኣብ ቁፅሪ ኮና ንሕና ክንግደስ ኣለና ብዙሓት ደጊፎም ውሕዳት ደጊፎም ኣይኮነን ግን ከመይ ጌርካ ኢኻ ሞ ትድግፍ ንከምዚ ዓይነት ዘረባ ከመይ ጌርካ ኢኻ ዕልል ትብል ከመይ ጌርካ ኢኻ ተጣቕዕ ካብ ሆላንድ ዝኸደ ሰብሲ በቃ ሆላንድ ተጨቆይነ እንደ ዝነብር ነይረ ይብለካ ኣብ ኤርትራ ተመሊሱ ዳሕራይ ከዓ ኮ ናብ ሆላንድ እዩ ክምለስ ገዛ እዚ ሶሪ ኣብኣ ከለኹ ምልኣልካሲ እዚ ኮ ኣብታ ሓንቲ ሚድያ ሓንቲ ዘላ ቲቪ ኣብ ኤርትራ ኤረቲቪ ኮ ይድፋኖ ዘሎ ዝቃላሕ ዘሎ ከምዚ ዓይነት ዘረባታት ሕጂ ከምዚ ዓይነት ዘረባታት ክተቃልሕ ከለኻስ ወይ ነቲ ህዝብኻ ሓደ ደይሓስብ ህዝቢ ትገብሮ ኣለኻ ማለት እዩ ወይ ከዓ ስቲል ተታልሎም ዘለኻ ሰባት ኣለዉ ማለት እዮም ዋላ ኣብ ኣሜሪካ እንዳተቐመጡ ኮ ዋላ ኣሜሪካ ኮ ሕማቕ እያ ዘላ ዝብሉ ኣለዉ ካብ መንግስቲ ኣሜሪካ ገንዘብ እንዳተቐበሉ ሓገዝ እንዳተቐበሉስ ክላዝ ኣሜሪካ ይብሉኻ ማለት እዩ ኤኒዌይ ኣብዚኣ ዶከም ተረዲዩኒ ግን ኣነ እንታይ ህዝቢ ዘለኹ ኢሱ ኣይ ቲንክ ህዝቢ ኤርትራስ ድሓን ይብል ማዕረ ክንዱ በዚ ከምዚታት ነዚኣቶም ግን እቲ እንታይ ክብለካ ኢለ ነይረ ብለካሲ ሓደ ብቐዳይ ዝፅምዶ ሕጂ ማለሲ ጉጅላ 15 ይርአዮም እዞም ጋዜጠኛታት ኩሎም እቶም ብፍላይ ሕጂ ኣብ ኤርትራ ማሒሩ ዘለውሲ ሓደ ካብቲ ዝኽሰስሉ ነገር እንታይ እዩ ምስ እዚ ናይ ኤርትራ ናይ ኢትዮጵያን ጉዳይ ሕጂ ብሰላማዊ መንገዲ ብሕጋዊ መንገዲ ማዕልቡ ክሕዝ መስርሕ ተጀሚር እዩ ጉዳይ ሃገርና ንግበር ጉዳይ ዲሞክራሲ ጉዳይ ምርጫ ጉዳይ ቋምና ንግበር ምስ ወያነ ድማ እንታይ ንግበር ድሕሪ እቲ ውሳነ ተሓራሪቕና ሰናይ ጉርቢትና ጌርና ንቅድሚት ንኸይድ ኢሎም ስለዝሃርዮም ብክድዓት ምሽ ብክድዓት ብትሕቲ ሃገራውነት ገለ ተኸሲሶም ኣብ ማሒሩ ዘለዉ ሕጂ ግን እሞ ኣብዚ ናይ ፅምዶ ነገር ኣብዚ ቀነ መዓልቲ ናፅነት በቃ ታሽሙ ኮይኑ ምሽ ኣለካ ፖፑላር ኮይኑ በቃ ሆ ክባል ሕጂ ዝስ እንታይ ምበልካ ኣብዚ ነዚ ግምት እቲኻ ኢሱ እወ ድሕር ፅምዶ ኢልካ ተመሊስካ እንድሕር ምስ ናይ ወያነ መሪሕነት እንድሕር ክትሰርሕ ጀሚርካ ሲ ዋቶም ኣሲርካዮም ዘለኻ ወንደይ ምስ ወያነ ክሰርሑ ፈቲኖም ክተሓባበሩ ፈቲኖም ኢልካ ኢኻ ኣሲርካዮም ዘለኻ
مو مجمرة لا مس هزبخا خوي كاخت التعارق زلك مجمرة كو هزبخا طرح دي كونسي مبالغ تخا مساتي تخا يعرض تخا مداقص تخا زنبورو مقادل تخا زنبورو مسومي خاخت التعارق زلك مجمرة معناته بتخسيس كيام زلخا لك كم تصوم جيرو مزبل كي اخات قبر دلك دلخا ويكام صوم ما بتأسر بيتاعتو لك هو اجي هجي قال دزب لك كابتن قال دقفتم زنبورو دكفت قال يوم قالوا اليوم قبل بوم زدقفو بقنعنا ሕጂ هو ብዙሕ ፀገም የብልናን ምክንያቱ መሲልዎም እዮም ዝድግፉ ዘለዉ ዝበዝሐ ኤርትራዊ መሲልዎ ንስርዓት ኢሳያስ ይድግፍ ነይሩ እዩ ኣብ ገለ እዋን ሕጂ ሶም ዋ ሞዞም ተኣሲሮም ዘለዉ ዳ ምስ ወያነ ሰሪሕኩም ኢልና እንዲና ፀሊእና እዮም ምስ ወያነ ዝሰርሕ ተለካ ዳ እሞ ፍትሓዮም ንዖም ካ ምስኦም ከዓ ተዓረቕ እብሉ ኣለዉ ማለት እዮም ሕጂ ብዚ ኢቨን ከማንሲ ዋ ኣነስ እንታይ እምበልኩ ኢሳያስ እዚ ሕጂ ሰብ ብፍላይ እዞም ሆ ዝብሉ ዘለዉ በቃ ከም ዝምሻለካ ከም ሓደ በቃ እንታይ ኢኻ ትብሎ ተኣምር ከም ዝተፈጥረ እዩ ዳርጋ እዚ ናይ ፅምዶ ዝረብ ዘሎ ግን ሕጂኹም እንተኮይኑ ሲ ህዝቢ እቶም ብፍላይ እቶም ሆ ዝብሉ ዘለዉ ሲ ክሓዝኑ እዩ ዝግብኦም ምክንያቱ ክንዲዚ 30 ዓመት ወይ ከዓ 20 ገለመለን ዓመት ዝኣክል ቅድሚ እዮም እዞም 15 በቃ ኩናት ኣብቅዒ እዩ ናብ ሰላም ንግበር ሕጂ ንዓታቶም እንታይ ክግበር ነይርዎ ከማን ማለት ሲ ዋ እዚ ሰብኣይ ዳ ንዓና ክታለና ይነቢሩ ኢልካስ ነቲ ንኢሳያስ ክትፀልኦ ክትርሕቆ ክትብሎ እዩ ዝግባእካ ማለት እየ ምክንያቱ ሲ ከም ሰብ ርኢኻ ኢሳያስ ዜርካ ናብታ ኣነ ኣቀዲመ ዝበልክዋ ነገር ድሕሪ 10 ዓመት ትመፃላለኻስ ኣታ ኢሳያስ እንታይ ዓይነት ገልጣም ሰብ እዩ ክብለካ ዘለኒ ምሽ እምበር ንገዛኢ እወ ገዛኢ ሲ ሰኣን ቅልጥፍ ኢሉ ሓሲቡ ናብዚኣ ንግበር ዝበለካ እዚ ኩሉ 10 ዓመት ኣብ ድኻማ ኣንቢርካ ማለት እዩ ኢሳያስ ሕጂ ኣይ ቲንክ ህዝቢ ኤርትራ ኣብዚ ኢታት እዩ እቲ ናይ ምርሳዕ ድዩ ነገራት ናይ ዘይምዛን ድዩ ኣብኡ እዩ ኣነ በቃ ብጣዕሚ ዘሸግረኒ ዘሎ ክሪኦ ከለኹ ማለት ሲ ቅድሚ 20 ዓመት ፎ ትብሎ ነበርካ ነገር ሕጂ እንተዳ ሆ የብለካ ሃልዩ ኮይኑስ there is something ምሽ ፀገም ኣሎ ሕጂስ ንሱታት እዩ ዘተሓሳስበካ ሕጂ እውን እንታይ ዝብል ማለት እዚ ኩሉ ተባሂሉ እውን ዳሓር ገለ እንተኮይኑኻ ዋይ ይኽደነና እዩ ዘብል በቃ ይሱ እወ ካልእ ገዛኢ ምናልባት ኣብታ ናይ ኤርትራ ተዛረባ 2-3 ደቂቕ ትኸውን ወላ ሓንቲ ሓድሽ ነገር እውን ኣይተዛረበን ምሽ ንኣብነት ነዞም ኣብ ደገ ዘለኹም ኢሉ እወ ኣብ ገዛ መፂኹም ክተዋፍሩ በቃ ካብዚ ናይ 2025 ፍርቂ ዓመት ኒንየው ኢሉ ፍርቂ ዓመት ኒንየው ክብል ከሎ ከወርሒ እኳ እያ ተሪፋትና ዘላ أكيد أنت ورح داخل كنت مع ساعات مر هو أنا خاب جل حسب مو بات هو تبع الله ورح شو دشة كويناس ورح شو دشة تودي أس تفرق عمد كستاي كوينا مالتي حجي مود فرق عمد تبص إحنا دا أمو عبيد لو تبلان بغمي يسب كوافر حجي كوي خجل لزق بونيرو وزي أنت هيديو خوين ترى إنه مسير كذا ناي بوند زنبرة تام 1999 1998 كما تحسب كيتو لي ዝፈርሕ ዘለኹ ገንዘብ ክፈሎ ክበሃሎ እዎ ቦን ካልእ ደጋጊሙ ዝብላ ዝነበረ እውን መኸተ ትብል ቃል እያ እታ መኸተ ሲ ግዜ ሓሊፉ እዩ መኸተ ኢሉ እኮ 10 ዓመት መኸተ ኢልዎም ዘም ደገ ዘለዉ ክንደይ ማልያታት መኸተ ዝብል ቀይሮም ወላ ሓንቲ ግን ኣይገበሩ ራብዓይ ግንባር ኣውፂሎም ኣላ ጅዳ ናይ መኸተ እንታይ ዳ እሞ መኸተ ኢልካ ምድግጋም ዳ እሞ ወላ ሓንቲ ክምክትዎ ዝኽእሉ ነገር እንድሕር ዘየቕሪቡሎም I think the زيركا خطري يقول لها تي زنبرة مدرة نتي رزنات نتي تثبيت نهزبي إرترا زمتنا ينبرن بحفش خطري يقول لها مالسي كم تزبل كان هزبي إرترا ولا حد تجبت ولا بتسفى تحضر نفسي بلبوتاتنا تسفى تزربون أي تزربن كم تقول لك زي زبلا حرشة بتعسى تمرتي وزترفيت بالنيرو ساعات anyway دحانيو مو تنزنا بران زياتن ينسو قال اسكي بوغن كاست باي وغن زين نيرن باخا زرسعنا ينتلو و I think كله استاجرنا هنا ناتو قرب كترنفو تزربو فصم كستاين دي اشغار دي معناته متحزي نبرن بفلاي نايلو مخاس بقى فولي نيرو ولا حنتي انتايلو خبل دليل مጨረሽታውን ትብሎስ የለን ካለ ግዜ መቸም ገለሉ መቸም ሓደ ቃላት ሒዝካ ዋላ ትወፅእ እንዲኻ
ዛ دبلا قال كابزن تزاربن 30 دقيقة ምናልባት እዚኣ ክብል ደልዩ ዝኸውን ገለ ትብል እንዲኻ እዚ ግን ብዛዕባ ፅምዶ ክዛረብ ክኸውን ትብል እሞ ብዛዕባ ፅምዶ ወላ ሓንቲ ይበለን ምስ ኢትዮጵያ እውን ምናልባት ጉርብትና ሰላም ኣንፈት ብኸውን ኢልካ እሞ ናብ ኩናት እዩ ዝእውጅ ዘሎ ካብኡ ሓሊፉ ህዝቢ ሱዳን ደገፍና ክንገልፅ ኢና እዩ ዝብል ነይሩ ዋቲ ህዝብኻ ከደኣ እሞ መን ይደገፉ ክገልፀሉ ነቲ ህዝብኻ ከደኣ እሞ መን እዩ ኣለና ክብለሉ ኢልካ ወላ ሓንቲ መልሲ የለን ማለት እዩ ኣክንዲ ዓቕሙ ድዛረብ እቲ ኣብ ውሽጢ ኤርትራ ዘሎ ፀገማት ድዛረብ ናይ ኣሜሪካ ፀገም ነጊሩና ማለት እዩ ንሕና ኣብ ኣሜሪካ እንዳነበርና ከለና ብጣዕሚ እዩ ዝገርመካ እቲ ኩሉ ግዜ ሲ ከምዚ ምሻሎ እንታይ ፅምብላልዒ ሲ ገለ ደከነነሲ ምድሪ ከደነ ዝበሃል ኣለዋ ንህዝቢ ኤርትራ ዝኣክል ምህርቲ ከይቀረብካ ንህዝቢ ኤርትራ ዝኣክል ሕግን ስርዓትን ከየስፈንካ ብዛዕባ ሱዳን ብዛዕባ ኢትዮጵያ ብዛዕባ ዓለም በቃ ማለት ሲ ያ ናይ ኤርትራ ብጣዕሚ እዩ ዝገርመኒ ኣነ ክሓስቦ ከለኹ ማለት ሲ ግን ህዝቢ ኤርትራ ኣይደን ነው መዓስ ይኽበራበር ብፍላይ ዝብ ደገ ዘሎ ሲ ቁርብ ክሓስብ ኣለዎ ማለት ሲ ነገራት ብክሪቲካል ብምሻለካ ብኣትኩሮ ክንርኢ ክንክእል ኣለና ክንርስዕ የብልናን ምርሳዕ ማለት ሕማቅ ጢኒን ባህላይ ጌቃ ምሻለካ ንፅቡቅ ነገር ኣይትመነ ገለ ይኮነን ግን ንሓደ ስርዓት ሲ በቃ ክትተሓሓዞ ክትክእል ኣለካ እምበር ያ ኣዝዩ ዘተሓሳስብ እዩ ናይ ዓድና ነገር እያ ብዝኾነ ከም ዝበልካይ በቃ ንሕና ክንልብም ኣለና በቃ ሓደ ኤርትራ ሓደ ፀላእ ዘለዋ ኢሳያስ እዩ በቃ ኢሳያስ ኣፈወርቂ ዝበሃል ፀላእ ህዝቢ ኤርትራ ኣሎ ንዑ ምቅላስ እዩ ንዑ ተቃሊስካ ድሕራይ ምስ ጎረባብትና ከመይ ጌርና ብሰላም ንነብር ኮፍ ኢልካ ብጣውላ ተዘራርበሉ ጉዳይ እዩ ንዝታት ንኸይንገብር ግን ኣብ መንጎና ፋሕፋሕ ኣቢልና ዘሎ እንተ ብሃይማኖት እንተ ብዓዲ እንተ ብኣውራጃ እንተ ብተሓሳስባ ኢሳያስ ኣፈወርቂ ዝበሃል ሰብ እዩ ህዝቢ ኤርትራ ብፍላይ ኣብ ውሽጢ ዓዲ ዘሎ ኩሉ ነገራቱ ናብ ኢሳያስ ከቕንዕ ዘለዎ ኢና ንብል ከም ዓርቢ ሓርነት ሕጂ እውን ሳይና ክነስምረላ ማለት እዩ ገዛ የቐኒየለይ ቴንኪዩ ኢሱ የቐኒየለይ ዝኸበርኩም ተኸታተልትና ስለቲ ፅኒኢልኩም ዝሰማዕኩምና ኣዚና ነመስግን ንዝመፅእ ሶምን ብሰላም ይረኽበና ክህልወኩም ንዝኽእል ሕቶ ርኢቶ ድማ በኢሜይልና arbharnet@gmail.com ክሰዱልና እንዳዘኻኸርና ናይ ሎሚ መደብና ኣብ ዝንዛዝም ቴንኪዩ እዚ ድምፂ ዓርቢ ሓርነት እዩ ንቕሓትን ተግባርን ማዕረ ዘጣምረት ግርማስ ሓይሊ ንምፍጣር ጋሕጋሕ ዝወፈረት ዓርቢ ሓርነት ምርኩስ ህዝባውነት ዓርቢ ሓርነት ምርኩስ ህዝባውነት ዓርቢ ሓርነት ቅኒት መዝሙራ ንውድዓውነት ኣባይታ ዘሎ ህያው እውንነት መኻለ ሓቂ ምዕዶ ኣበርቂ ዓርቢ ሓርነት ናይ ተስፋና ስንቂ ዓርቢ ሓርነት